ናይ ፀጉሪ ቲንታ ጀል ፐርም ኣብ ውሽጦም ኬሚካላት ዝሓዙ ፍርያትን ኣብዚሕና ብንጥቀመሉ ግዜ ኣብ ፀጉርናን ኣብ መናፊት ፀጉርናን ቆርበትናን ብምትራፍ ፀጉርና ክሰባበርን ክረግፍን ከምኡውን ብግቡእ ክዓብን ይገብርዎ። ኢቮስ ናቹራልስ እምበኣር ሓደ ብሉፅ 100% ብዕረን ሞሪንጋን ዝተሰርሐ መፍትሒ ሒዙልኩም መፂሎም። ኢቮስ ናቹራልስ ብፍላይ ድማ ኣብ ናይ ሓበሻ ፀጉሪ ዝበለፀ ውፅኢት ይህልዎ። በመጀመሪያ ሻምፖን ኮንዲሽነርን ብምጥቃም ቆርበትና ብግቡእ ሓፂብና ነፅርዮም። ድሕሪ እዚ ድማ ኢቮስ ሄር ፉድ ወይ ድማ ሄር ኦይል ብምጥቃም ንቆርበትና ንለኽዮም። እዚ ዘይቲ ፀጉርና ንክህነፅን ብግቡእ ንክዓብን ድማ ይሕግዘና። መዓስ እዚ ጥራይ 100% ብዘይ ሃሲ ትሕዝቶ ዘለዎም ቀመማት ዝተዳለዉ ናይ ህፃናት ኮሌክሽንስ እውን ቀሪብናልኩም ኣለና። ኢቮስ ኣብ ዘንስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁፅሪ ደው ኢልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ። እዚ ፅላል ሾው እዝዕዘቦ ዘለኹም ካብ ህድሞና ነባሪት ዝፍነወልኩም ዘሎ ፕሮግራም ዝዘትሪኡ ዘለኹም ኳዕናናት ፅቡቃት ስነ-ጥበባውያን ኣርቲስት እዩ። ሰላም ንዓኹም ይኹን ኣብ መላእ ዓለም ኮይንኩም መደብና ትከታተሉ ዘለኹም እዚ ፅላል ሾው ከም እትዕዘብዎ ዘለኹም ምስ ኳዕናናት ዓበይቲ ስነ-ጥበባውያን ናብሲና ዘለና ዝተፈላለየ ኣዛነይትን ኣዘናጋዕትን ዝበልናዮም ፕሮግራም ሒዝና ቀሪብና ኣለና። ኣብ ግዜ ንግዛእቲ ጣልያን ኤርትራውያን ዓሳኽር መዓስ ንሊብያ ኸይዶም እዚኣ ግጥሚ ናይ መን እያ ኣስተውሉ። ብዙሓትን ጥምዙሓትን ተመሲሎም ነህብን ፈግርን ኣብ መጀመርያ ሽግርዋ ኣካዳሚ ኣብ ተቐዳሚት ግዜ መን ቀዳማይ ኮይኑ ተዓዊቱ ወይ ተዓዊታ እዛ ምጥማር ኣስላሚያ ፅብቕቲ ምጥማር እያ። እዛ ምጥማር ኣስላሚያ ፅብቕቲ ምጥማር እያ። መንደቕ ካሃዝ ግሃፅ መንደቕ ካሃዝ ግሃፅ መንደቕ ካሃዝ ግሃፅ መንደቕ ካሃዝ ግሃፅ መንደቕ ካሃዝ ካሃዝ ክላላ Yes. حسب كيفك. تحسب كيفك. كيبورد يزور. بدون. نزمت ورا رزقك. حموشة. مودعتها. أب هاجرنا إيرترا. مودعتها حرس وصلت كتمة مني. أب مبدأ في أو تدك المشكلة تأتي إيرترا سلسلة عمد بعدد درجات قداميتي هاجر دلا منع أبيناي أهورك تركب أكيد
زمن وزهابو دباس أها لا يفرق واحد تصل لي كرة تصل لا بقى عندي أدخل خمية أطراطرو قطري مرة كم كنت يصير كلمة كم حدا فرحة مشتري حجي إذا حكي هو ديبو كيرا يبغى بابا كسلو هاي كابو تريف كسل فلال زحزين الخوينو اتينا تيقنا هذا يمكن يوهاني هانت عدل بوهرني أقوتي إكابي يغرق برالاي يفوت وكابي ليت منو أقوتي إكابي يغريت قبلو حدا قليبا كابس الطرز وصخاين نافق اللقوم مو سلامتين أخا سميع يديخو صببات انكي زكاة مكا قصر شتيتك ونس دولنا عادي بفتن كسماي كتاب
أقصد